እግዚአብሔር ይስተመስገን ይሁን ከመይ ቀን ይሁን ቅዱሳን እንጽልሞ እንጅምሪና ክሳብ ዝማዓልት እዚ ዝረዳና እግዚአብሔር ይስተመስገን ይሁን ዮርኻሪዮ አስተማቂረዮ ካወይኒ ዝጥዕን ኮይኑ ረኺበዮ ናትካፍቕሪ ዮርኻሪዮ አስተማቂረዮ ካወይኒ ዝጥዕን ኮይኑ ረኺበዮ ናትካፍቕሪ ሰማያዊ እግዚአብሔር አምላኽና ነመስግነካ ንኽብረካ ንዕብየካ አለና በዚህ መዓልቲ ዝኸዓ ቃልካ ክንካፈል ፍቓድካ ስለ ዝኾነ ካብ ኩሉ ንፈልጦን ዘይንፈልጦን ንርዳእናን ዘይርዳእናን ዝተሰወረናን ዘይተሰወረናን ነገራት ሰዊርካ ብጥዕና ቃልካ ክንካፈል ስለ ዘብቃዕካና ሽምካ ልዕል ይበል ብኢየሱስ ክርስቶስ ጎይታዬ ይጽልለኹ ዘስተምር ጽቡቕ መንፈስ ካብ ኣፎም ድማ ማንና የጉደልካ እንተባሂልኩም ዝተጻሕፈ ዘስተምር ጽቡቕ መንፈስ ካብ ማእከልና ክምህረና ካብቲ ተዳለናዮ ካብቲ ዝሓሰብናዮ ንላዕሊ ብዝፀማእናዮ ነገራት ኩሉ ከጽግበና ብጎይታ ብኢየሱስ ክርስቶስ ስም ይጽልለኹ ነቲ ቃል ንምስራቅ ነቲ ቃል ንምውሳድ ዝትንስኡ ኩሎም ናይ ጸለማት ኣሰራርሓ ብጎይታ ብኢየሱስ ክርስቶስ ስም ይኣስሮ ኣለኹ ጉባኤና ሓሳባትና ኩለንትናና ብደም ኢየሱስ ክርስቶስ ተሸፈነን ዝተኸለለን ክኸውን ይጽሊ بيسوع كريستوس مجبعنا حليفنا نبكالنا قويتا نلب نفس وقف نبيت نفس وقف بزم على الزغط بتصح بشيم يسوع كريستوس يتصل له نفس وقف قدسان نزبيت كريستيان يتصل له قويتا بقويتا بيسوع كريستوس استغل كلا استشفنا ملوكه تاوزخنا حلفه ملوكه تاوزخنا حلوه اب هيوت نفس وقف اب بيت نفس وقف اب صدر نفس وقف كون بشيم يسوع كريستوس يتصل له بزم علتي نتلو علم تستقع خاص لزقبر كي زبلك رخبك كان صعيد ما كاب ابزعيد ما بدون كان كاي حضرني خمس تبهله بيسوع كريستوس سم بزق على زي يصل له ابطاخش ابي مان كون الف خدكو ابها غناي كبصحن بعين تخاطراي كتمتو راسي انزرخبو مسطاد ما خطري خا تبايل تصحيف لهم بشيم يسوع كريستوس نخلو ناي صلا ورورا نخلو ناي صلا يمصاوديا نخلو بحمام كوقع زهقنا يغانن سرار حبشيم يسوع كريستوس ياسر له بغويتا بيسوع كريستوس أبطانا شح أبي مانا ألف خود كله أبانا جنا خيبتصح إذا قال زي أبي وتنان أبي وت نفس وكفني أوجله بقولتها بيسوع كريستوس شدنا بسان قبلن كترجع تبايل تصحيفيه بيسوع كريستوس نخل أمنا نخل أبانا نخل أرنا حيل أجاننتي رجيسنا هنكيد زقلنا نايك ألكم استير أبي وتنا هجلس بشيم يسوع كريستوس يتصل له بيسوع كريستوس ملوكته على وخوني يتصل له بقولتها بيسوع كريستوس كم تزت فزنا برا ملأخ بدم يسوع كريستوس بتي باس كازبل بتي فاس كازبل بتي حلف زبل بتي باس اوفر زبل كاب دم ابي نلعلي زرب كاب دم ابي نلعلي دمص زلو بيسوع كريستوس مز دمص نوجلنا بغويتا بيسوع كريستوس هيوت نفس وقف بيت نفس وقف حليف قيد بغويتا بيسوع كريستوس مي وجله بيسوع كريستوس هيوت نفس وقف هيوت صدرا نفس وقف أول كل صدرا بغويتا بيسوع كريستوس إتزاد طفل ملأخ حليف خيد بقويت أبي يسوع كريستوس سمي إزاز له كبيت እግዚአብሔር በጸሎት እዚ ኩላትና እንሰማዕ በሽም ኢየሱስ ክርስቶስ አሜን እግዚአብሔር ይስተመስገን ይሁን لما أنت نريو على أملاخ نصنع قال تنبيت زبلي أملاخ يستمسكن يهون أبزي دحروت إلله خينو نصنع قال تنبيت زبل قال كنرينا እግዚአብሔር ይመስገን إذا قال زي كاب كداي كلاي بيتروس معرف حدا قصر 10 تشعت كم زدريو زلنا تصحيف زلو مالتيو እግዚአብሔር ይመስገን መጽሐፍ ቅዱስና ዝጸንዐ ቃል ትንቢት እግዚአብሔር ይመስገን ናይ እግዚአብሔር ቃል ዝጸንዐ ቃል ትንቢት ስለዚህ ብዛዕባ ዝጸንዐ ቃል ትንቢት ክንመሃርና እግዚአብሔር ይመስገን ውሑስ ዝኾነ most reliable ክትውከሎ እትኽእል ወይ ድማ ከማንም ንላዕሊ ተወኪልካዮ ኣብ ህይወትካ
موكل خونك مصقع خونك زغل نا እግዚአብሔር ቃል كنرينا እግዚአብሔር استمسكن يخون كم زيلو بطرس معرف حدا قطر 19 زلو زقال زي بطرس كجمر كله زي مصحف قدس سوري زي ملእخت زي كلاي ملእخت بطرس ينا نبلو ويل كم تقدماي دبدابي ስለዝበለ ግን ሁሉን አብያተ ክርስቲያናት ይጽሕፉን ሓደ ስፔሲፊክ ማለት ከምዚ ላይ ቆሮንቶስ አዳማይ ተጽሕፈ ላይ ተጽሕፉ ስለዚ ነታ ቤተ ክርስቲያን ናይ ቆሮንቶስ ይነሩ ንኽልትዩ ማለት እዚ ግን ንሓንቲ ቤተ ክርስቲያን ኣይኮነን ነሩ ምክንያቱ ክጅምር ከሎ እንታይ ኢልዎም ኣሎ ነቶም በመድኃኒና በኢየሱስ ክርስቶስ በፍልጠት አምላኽ ስሞን ጴጥሮስ ናይ ኢየሱስ ክርስቶስ ባሪያን ሐዋርያ ናብቶም ማዕረታናትና እምነታ معر تاناتنا زغبرتا امنت بصدق املاخنا مدحانينا يسوع كريستوسن اتمقلو الي يجمر مالتي እግዚአብሔር ይመስገን ስለዚህ ጴጥሮስ እንታይ ዝብል ደሎ نحنان ناتومن معرن زخونت امنت ويكاني كمتاناتي معر امنت زلاتو خمناتي امنت استقبله بيسوع كريستوس انا امينه مسؤ تمالاليسه كاو تماهيره مسؤ تمجيبه نعو سعيبه زرخبكوا امنت نتا خمزاناتنا زعينتا of the same quality ويدما كم أحنت عينت مالتي እግዚአብሔር ይመስገን እምነት ንተቀበሉ ዘበሉ ሁሉም ቅዱሳኒ ማለት ስለዚህ ነፍስ ወከፍና ሽምናእቲና እዚ መልእኽቲ ዝናባዩልና ክንቀበሎ ንኽእሊና አምላኽ ዝተመስገነ ይኹን ምክንያቱ ጴጥሮስ እንታይ ኢሎ ናብቶም ማዕረ እታናትና ዝኽብረታ ኢሉ ብኽብረታ ከማን ወይካ ብኳሊቲ ብደረጃ ብዓይነታ ከማንሲ ከምታናትና ማዕረ እምነትን ዝተቀበሉ ይጽሕፎ ዘለኹ ምስበለ ምቕንጣት ድኳነ ይቀሪቡሎ ኢሉ ሽዑ 19 لعلي لكم بوي ابتا 16 تايلو 13 سوري كم تقويتنا يسوع كريستوس زغلص صليكات مقنطات دنكاني قلطيفو خم زخون سلاز فلوتكو يلو سلاز بيتروس ابتي ناب غويتا قدم مخادو صحافو صحفي مالتي زي انتي زبل دلو بزنا حساب زخذكركم بمذكر كنقحكم قنع كوينو يرايني الله እግዚአብሔር ይመስገን ስለዚህ ጴጥሮስ ብዛዕባ ብዙሕ ነገራት ምሂሮም ብዛዕባ ብዙሕ ነገር ተዛሪብዎም ብዛዕባ ብዙሕ ነገር አካፊሎም ክኸውን ይኽእል እዩ ግን ሕጂ እንታይ ዝገብር ዘሎ ናብ ጎይታ ገጹ ዝኸደሉ እዋን ይቀራረብ ከም ዘሎ ትምቕንጣጥ ድንኳነይ ከኣኒ ቀልጢፉ ከም ዝኸውን እንታይ ስለ ዝገበርኩ ኢሉ ስለ ዝፈለጥኩ ስለ ዝተማሃርኩ ስለ ዝተረዳእኒ ዌል ኖት ትምህርቲ ማለት ኣይኮነን ግን ስለ ዝተረዳእኒ ማለት እዩ perceive ገይሮ ወይ ከኣኒ ቀልጢፉ ከም ዝኸይድ ትመዓልቱ ከም ዝኣኸለ ክርድኦ እንዳጀመረ ምስ መፀ there is something most important ኣዝዩ ኣገዳሲ ነገር ኣሎ ኢሉ ሓሲቡ ማለት እዩ እግዚአብሔር ይመስገን ዳዊት ሲ 23 ቀዳይ ሳሙኤል ሓደ ቃል ተሓቲቱ ማለት እዩ እሱ ኸ እንታይ እዩ ናይ መጨረሻ ቃል እዩ ኣነ እንታይ ኮይኑ ይስማዓኒ ዳዊት ኣዝዩ ዝኸበረ ንጉስ እዩ ነይሩ ኣብ እስራኤል ነታናይ እስራኤል መንግስቲ ኸዓኒ ካብ ዝተኸፋፈለት ግዝኣታት ናብ ሓደ ንግስነት ወይ ከዓ ናብ ሓደ መንግስቲ ዘምፅኣ እዩ ከምዚ ገይሩ ንህዝቡ እግዚአብሔር ጓሳ ኸውን በእምሮ ብምስትውዓል ክመርሕ እግዚአብሔር ምስ መረፆ ንፉዕ ዘማረ ነይሩ ናይ ኣምላኽ ነቢ ነይሩ ኣዝዩ ጅግና ተዋጋእ ነይሩ ብዙሕ ዓይነት ዓወታት ነይርዎ ዘይፈለጥኩ ህዝቢ ተገዛእኒ ኢሉ ንሱ ኸማን ብዛዕባኡ ዘይፈለጠስ ካልእ ህዝቢ መፂኡ ክሳብ ዝግዝኦ ኮይኑ ማለት እዩ ድሓር እዚ ኩሉ ዓወትካስ ብምንታይ እዩ ተባሂሉ ዝተሓተተ ልክዕ ከምኡ ዓይነት ሕቶ ከምኡ ዓይነት ሓሳብ ኣብ ከምኡ ዓይነት ነገር ዘስተንትን ዘሎ ኮይኑ ይስማዓካ ማለት እዩ ጴጥሮስ ስለዚ እንታይ ዝብል ዘሎ ሕጂ ኣብዚ መጨረሻ ዕድመይ እንዳኸድኩ ኣብ ዝኸደሉ ዘለኹ እዋን ግን ሓንቲ ናይ መጨረሻ ቲፕ ሓንቲ ናይ መጨረሻ ኣገዳሲት ነጥቢ ሂበኩም ክኸይድ ደስ ይብለኒ ይብል እግዚአብሔር ይመስገን ከምቲ ጎይታና ኢየሱስ ክርስቶስ ዝገለጸለይ ከዓ እቲ ምቕንጣጥ ድንኳነይ ቀልጢፍ ከም ዝኸይድ ስለ ዝፈለጥኩ ኣብዚ ድንኳን ዝኽሳዕ ዘለኹ ብምዝካር ከንቀሓኩም ቅኑዕ ኮይኑ ይረአየኒ ኣሎ ኢሉ ስለዚ ኣዝዩ ኣገዳሲ ነገር እዩ ዝነግሮም ዘሎ ማለት እዩ እግዚአብሔር ይመስገን ስለዚ እንታይ ኢልዎም ኣዝዩ ዝጸንዐ ቃል ትንቢት ከኣለና ኢሉ እግዚአብሔር ይባረኽ ምድሪ ክሳዕ ዝወግሕ ኢሉ كخب صباحون قبل بهم كسع زوج أبت سفرات سلمات كم زبره مبرهات جيركم تستفعلكم له سناي تجبروا علىهم نيناي نقال جزاب هير ويكاني نزق على زي كم من تاجركم أنت أستبعدكم له
ኣብ ስፍራ ጸልማት ከም ዘብርህ መብራህቲ ኢሉ እግዚአብሔር ይመስገን ዓለምሲ ብዙሕ መብራህትታት ኣለዎ ወይ ድማ ናቹራል ዝኾነ ኢንተሌክቹዋል ዝኾነ ወይ ድማ ባህርያዊ ዝኾነን ስነ ኣእምሮውን ዝኾነ ብርሃናት ኣብ ዓለም ብጣዕሚ ይበርዩ ካብ ዘመን ናብ ዘመን ኣብ ነፍሲ ወከፍ 100 ዓመት እንዳተወሰኸ ብፍላይ ድሕሪ ሪናይሰንስ ወይ ከዓ ሪበርዝ እንብሎ ወይ ከዓ ምትንሳእ ዳግማይ ምሕዳስ ኣብ ዝበሃል 1517 ዓመተ ምህረት ልክዕ ካብቲ ማርቲን ሉተር ዝጀመሩ እዋን ኣብ ዓለም ብርሃን እንዳወሰኸ ይኸይዱ ኢንፋክት ፍልጠትካ እንዳበዝሐ ኸይዱ ኢልዎ እዩ ዳንኤል ግን ስቲል ቃል እግዚአብሔር ነዚ ኩሉ ኣብ ዓለም ዝበርህ ስነ ኣእምሮዊ ዝኾነ ፍልጠታት ስነ ኣእምሮዊ ዝኾነ ብርሃናት ንህይወት ናይ ሰባት ቀሊል ክገብር ተባሂሉ ሰባት እግዚአብሔር ብዝሃቦም ኣእምሮ ዝገበርዎ ነገራት ክኾን ይኽእል ወይም ካል ብርሃናት ማለት እዩ ካብዚ ብርሃናት ዝኹሉ ግና ነዚ ኩሉ ብርሃናት ናይ እግዚአብሔር ቃል ግና እንታይ ዝብሎ ስቲል ስፍራ ጸልማት እዩ ዝብሎ which means እንታይ ማለት እዩ መለኮታዊ ብርሃን ስለ ዘይብሉ ንህይወት ክቕይድ ንህይወት ክቕልስ ዝኽእል መንገዲ ስለ ዘይብሉ ሰባት ብርሃናት ብዝበዝሖ መጠን እቲ ጥፍኣታት ካኒ እንዳወሰኸ ይኸይዱ ማለት እዩ ስለዚ ሰባት እዚ ብርሃን እዚ ክሳዕ ዘይሃለዎም ምድሪ ኣብ ጸልማት እያ ዘላ ማለት እዩ ኢየሱስ ክርስቶስ ኣብ ራእይ ዮሐንስ 22:16 ከምዚ ኢሉ ኣነ ኢየሱስ ኢሉ ኣብተን ማሕበራት እዚ ነገር እዚ ክምስክረልኩም ኢለ ንመልኣኸይ ሰዲደዮ ኣለኹ ኣነ ሱር ዳዊት እንዘርኡን እቲ ብሩህ ኮኸብ ጽባሕ እየ ኢሉ እግዚአብሔር ይመስገን ስለዚ ኮኸብ ጽባሕ ኢሉ ኢየሱስ እንታይ ማለት እዩ እዚ ቃል እዚ ከም ኮኸብ ጽባሕ ጌርኩም ወይ ድማ ኮኸብ ጽባሕውን ኣብ ልብኹም ክሳዕ ዝበርህ ወይ ከዓ ምጽኣት ኢየሱስ ክርስቶስ ክሳብ ዝኸውን ሙሉእ ብርሃን ክሳዕ ዝኸውን ኣብ ስፍራ ጸልማት ከም ዘብርህ ላምፓዲና ወይ ድማ ንእሽተይ ብርሃን ጌርኩም ነዚ ክትወስድዎ እዘክረኩም ኣለኹ ኢሉ ጴጥሮስ ምክንያቱ ሮማውያን ኣብ ዝነበሩሉ እዋን እዩ ጴጥሮስ ዘገልግል ነይሩ ሮማውያን ኣዝዮም ምዕብላት እዮም ነይሮም ኣብ ዘመኖም ኣዝዮም ምዕብላት እዮም ነይሮም ማለት እዩ ስለዚ ነፍሲ ወከፍ ዘመን ካብቲ ዝነበሮ ዘመን እንዳሓሸ ኣብ ዝመጸሉ እቲ ናይቲ ዘመኑ ወይ ከዓ ናይቶም ካብቲ ቅድሚኡ ዝነበረ ኣብ ዝሓሸ ነገር እዩ ዝነብር ኣብ ከምዚ እዋን ከሎ ጴጥሮስ ግን እንታይ ኢሉ ስቲል ኣብ ጸልማት ኢኹም ዘለኹም ኢሉ ስቲል እዛ ምድሪ እዚኣ ጸልማት እያ ስቲል ኣብዚ ዓለም እዚ بمتن بزح نجارات أبزلو نجار ستيل سبات نهيوت مأذن ويكاني مأزري زخون سيناملو أبزلو وان نهيوتكم كتبرو لا تقولوا نهيوتكم كتهدوا لا تقولوا نهيوتكم بملكوتها برهان كتمرحوا لا تقولوا زنعة most trusted most reliable كتوكلوا تغل قال አሎና ይዝብሎም ዘሎ ማለት እግዚአብሔር ይመስገን ንምንታይ ጴጥሮስ እዚ ቃል እዚ እንድሕር ተዛሪቡ እንድሕርልና ምክንያቱ ተኻለይት ስላይድ እንድሕር ከፊትኩም ላይ ሓደ እንታዩ ልዕል ተመክሮ እዩ እግዚአብሔር ይመስገን ቃል እግዚአብሔር ልዕል ተመክሮ እዩ በባሓደ ክንረይና እዚ ቃል እግዚአብሔር ልዕሊ ኣብ ዓለም ዝፍጸሙ ዓበይቲ ፍጻሜታት ዓበይቲ ትንቢታት እዩ አድማሳዊት ፍጻሜታት እንብሎም ማለት እዮም ካልእ ከዓኒ ቃል እግዚአብሔር ከዓኒ ልዕልቲ እግዚአብሔር በአፍ ቅዱሳን ነቢያቱ ገይሩ ይዛረብ እግዚአብሔር ናይ ትንቢት ጸጋ ኣሎ ትንቢት አይተንዓቁ ኢሉ ንትንቢት እንድሕር አውጊድና ቃል እግዚአብሔር አውጊድና ማለት ግን ንምንታይ ጴጥሮስ most reliable ዝጸንዐ ዝብሎ ዘሎ ካብቲ ካልእ ዝበሃል ነገራት ካብቲ ካልእ ዝበሃል ምግላጻት ካብቲ ናተይ ተመክሮን ከይተረፈ ኢሉ ማለት እዩ ኣብቲ ልዕሊ ጠቂስዎ ከም ዘሎ ክንርአይና እዚ ነግሮኩም ዘለናሲ ሰባት ተጣወጹ ጽያታ ይኮነን ይዝብል እንዳይዳ ካብቲ ጉኑን ክርማ ክብሪ ብኡ ሰመርኩ ፍቁር ወደይ እዚ ዝብል ድምጽ ምስመጸ ኢሉ ይጅምር ምክንያቱ ጴጥሮስ ኣብቲ ከረን ምልዋጥ ኢልና አርእስትን ህቦ ወይ ከዓ ምዕራፍ 17 ማቴዎስ ዘሎ ምስመን ተራኺቡ ምስ ኢየሱስ ክርስቶስ ምስከደ ምስ ኤልያስን ምስ ሙሴን ተራኺቡ ማለት እዩ ሙሴን ኤልያስን ተዛሪቦም ሙሴን ኤልያስን ኤልያስ ናይ ኩሎም ነቢያት ሙሴ ኻኒ ናይ ሕጊ ወይ ከዓ ሕግን ነቢያትን ተዛሪቡ ኣብኡ ኻኒ ብኡ ሰመርኩ ፍቁር ወደይ እዚ እዩ ዝብል ድምጺ ካብቲ ምስ ነቢያትን ምስ ሕግን ወይ ድማ ካብቲ ካብ ሕግን ካብ ነቢያትን እተቀበልዎ ክብሪ ዝዓዘዘ ክብሪ ክስማዕ ዘለዎ ድምጺ ኣይናይ ምዃኑ ኣረጋጊጾም ዝሰምዕዎ ቃል ኣሎ ግን እዚ ክነግረኩም ኮለና ሰባት ተጣወጹ ጽያ ኮና ሲዕብና እዚ ናይ ግለይ ተመክሮ ኢሉ ባት ልዕሊ ተመክሮ ዝኾነ ዝግና ዝጸንዐ ቃል ትንቢት ኣሎ ይዝብል ዘሎ እግዚአብሔር ዝተመስገነ ይኹን ስለዚ እንታይ ይዝብል ዘሎ ጴጥሮስ ስለምንታይ እዩ
إذا قال استزاريبو حدا لعل تمكروس لزخونه خلاي كاني لعل فتصاميتاس لزخونه سالساي لعل التنبيت لزخونه مالتي قال እግዚአብሔር لعل بزح ነገራት እዩ ግን ሰለስተ ጥራይ ተርኢና እኹልዩ ወይ ከዓ ንሕጂ ከኺደና ይኽእል እግዚአብሔር ይመስገን ስለዚህ ልዕል ተመክሮ እዩ ክንብል ኮለና ነቲ ናይ ጎይታና ኢየሱስ ክርስቶስ ኃይልን መጽአትን ክንነግረኩም ኮለና ኢሉ ነቲ ናይ ግርምኡ በዓይንና ዝረአናዮ ኢሉ እግዚአብሔር ይመስገን ምስክር ኮይንና እምበር ተጣቦ ጽጽዋት አይሰዓብናን ኢሉ ሪኹም ጴጥሮስ ብዙሕ ተመክሮ እዩ ዘለዎ ምስ ኢየሱስ ክርስቶስ 5000 ሰባት خمجب كله رئيوه بالعلم ما يخير كله رئيوه قال بزح تعمرات رئيو معبلات كجنح كله رئيوه نفاسات زوزوه كله رئيوه بزح نجار رئي مالتي جن انتايلو زخلو صوصات هيكون نيلو زخلو نعنا نتسمعنا يقال نتزمرمرنا يقال نتستمهرنا يقال نتمنفس قدس تذكرنا قال زصنعيو مالتي እግዚአብሔር ይመስገን እንበር እትቀንዲ እትስከለተን ዝሆነ እቲ ቀንድ ሐሳብ ዝሆነ ማለት እዩ እቲ ቅርጽ ዘትሕዝ እቲ ንኹሉ ዝቅይስ ቀንድ ዝሆነ ናይ ሐሳብ ግን አንታይ ይደሎ ቃል ትንቢት ዝጸንዐ አሎ እግዚአብሔር ይመስገን እዚ ቃል ትንቢት ዝኻን እንታዩ ሰባት ተጣቦ አይኮነን ካብ ርሶም አይኮነን አምጽሞ መንፈስ ቅዱስ እዩ ዲክቴት አግቢሮም ወይ ካኒ እተባለ ወይ ድማ ልክዕ ከምዚ ሓደ ሰብ ይነግረካ ንስኻ ትጽሕፍ ኤርምያስ ንባሮክ ጽሕፎ ኸሎ መንፈስ እግዚአብሔር ኤርምያስ ጽሕፎ ኸሎ መንፈስ እግዚአብሔር ኢሳያስ ጽሕፎ ኸሎ ናይ እግዚአብሔር መንፈስ ዝተዛረቦም እዩ ይዝብሎም ዘሎ እግዚአብሔር ዝተመስገነ ይኹን ስለዚህ ቃል እግዚአብሔር እንታዩ ልዕል ማንም እዩ ምክንያቱ እንታይ ስለ ዝኾነ ፍቱን ስለ ዝኾነ ካላይ ካኒ እንታይ ስለ ዝኾነ most reliable ወይ ድማ አዝይና ክንወክሎ ንኽእል አዝይና አብ ሰማርያ ትበሃል ከተማሲ ስምዖን ዝበሃል ጠንቋል ነይሩ ይብለና ስምዖን ነታ ሰማርያ ትበሃል ከተማ ብጥንቁልን ኡጌሮስ እንታይ ገበራ ይብለና አስተንክሮም ይዝብል እግዚአብሔር ይመስገን እንታይ ገይሮም አስተንኪሮም ነቲ ህዝብ እንታይ ገይሮ አስተንኪሮ እቲ ህዝብ በጣዕሚ በቃ ዝፈሮ በጣዕሚ ሰምዖ እቲ ሰብኣይትስ በቲ ግዜ ትሲ ክሳብ ናይ 50,000 ድሪም ዝኸውን ንብረት ኣብ ገዝኡ ነይርዎ ማለት እዩ ያብዲ ተቀቢልዎ ነቶም ሰባት ደኽፍሎም ናይቲ ዝገብሮ ጥንቁልና ዲ we don't know እሱ ጥራይ ዘይኮኑ ኢያኔስን ኢያምብሬስን ዝበሃሉ ናይ ፈርዖን ዝነበሩ ሰብ ጠቢባን ንበትሮም ከም ናይ ሙሴ ገይሮም እንታይ ገይሮማ ናብ ተመን ዝልውጡ ነይሮም ስለዚህ ተኣምራት ዝገብሩ ሰባት ኣብ ዝተፈላለዩ ግዜውን ተራእዮም እዮም ኢሉ ስለዚህ እቲ ተኣምራት ኩሉ ግዜ መረጋገጽ ዘይከውን ይኽእል እዩ ምስ ቃል እግዚአብሔር እንድሕር ዳኣ ዘይከይድ ኮይኑ نقال እግዚአብሔር ዘይጽንዕ እንድሕር ዳኣ ኮይኑ ነቲ ቃል ትንቢት እንድሕር ዳኣ ማዕረ ዘይከይድ ኮይኑ ዝጸንዕ ኣይኮነን ንምንታይ እዩ ዝጸንዕ ዘይኮነ እንድሕር ኢልና ቃል እግዚአብሔር ልዕል ማንም ስለ ዝኾነ ማለት እዩ እግዚአብሔር ዝተመስገነ ይኹን ምክንያቱ ቃል እግዚአብሔር ኣብ 2000 ወይ ክሳብ 3000 ዝኸውን ዘመናት ብዝተፈላለዩ ሰባት ተጻሒፉ እዞም ዝተፈላለዩ ሰባት ግና ኣብ ሓደ ሓሳብ itinerary ወይ ድማ ሲንክሮናይዝ ኮይኖም ዝጽሓፉ ወይ ድማ ተሳጣጢሞም ነንሕድዶም ክልክዕ ከም ሓደ ገዛ ተማኺሮም ዝሰርሑ ተዋስኦ ከምኡ ክሳብ ዝመስል ግን ኣብ ዝተፈላለዩ ዘመናት ኮይኖም ኣብ ዝተፈላለዩ ሕብረተሰብ ነናቶም ቋንቋ ነናቶም ባህልን ተመክሮን ዘለዎም ገሊኦም ዝተማሃሩ ገሊኦም ዘይተማሃሩ ገሊኦም ሃብታማት ገሊኦም ድኻታት ገሊኦም ሓረስቶት ገሊኦም ጓሶት ገሊኦም ነገስታት ኮይኖም ጽሓፎ መንፈስ እግዚአብሔር ስለ ዘጽሓፎም ግና ሓደ ሓሳብ እዩ ዘለዎ ማለት እዩ ነዚ ቃል እዚ ትንቢት ከኣኒ ኢየሱስ ክርስቶስ ባዕሉ ፈጺሞ ጥራይ ደይኮነስ ኣብ ህይወትና ከኣኒ ስለ ዝተራእየ ዝተመክሮዚ ከምናትና እምነት ኢልዎም ጴጥሮስ ማለት እዩ ከምታናትና እምነት ንስኹም ከማ እንታይ ጌርኩም ኢኹም ተቐቢልኩም ኢኹም ይዝብሎም ማለት እዩ እግዚአብሔር ይመስገን ስለዚህ እንታይ ማለት እዩ ልዕል ተመክሮ ማለት ኣብ ህይወትካ ትምክሮ ነገራት ኣሎ ናይ ኣምላኽ ስራሕ ናይ ኣምላኽ ነገራት እግዚአብሔር ዝገብረልካ ብዙሕ ጽቡቕ ነገር ሰናይ ነገር ኩሉ ይኽእል እዩ ግን ንስኻ ከመይ ጌርካ ፐርሲቭ ትገብሮ ከመይ ጌርካ ትርድኦ ይፈላለዩ ማለት እዩ ንምንታይ ከምኡ ኢለ ዝዛረብ ዘለኹ ንኣብነት ሳኦል ኣብ መጽሓፍ ቅዱስ እግዚአብሔር ኣተንስእዎ ናይ ትንቢት መንፈስ ሂብዎ ሳኦል እንዶ ሓደ ካብ ነቢያት ተባሂሉ ተነቢዩ እቲ ቃላቱ እስራኤል ሙሉእ ክሳብ ዝስማዕ ገይሮ ምክንያቱ ነቲ ብዕራይ ቆሪፅ ኣብ 12 እስራኤል ወሲዱ ጽባሕ ንጎሆ ኣብዚኣ ምጽሙ ምስ በሎም
ملو إسرائيل تأكيبو خمز موت أي نجرنا إخبار كم زعينة مقصيبو عبستفلا عليه خوينا تعويت السعيرو نزب إسرائيل عرفته يبوا من نستوسن أوان مالتي جن كل زجبرو ندخل زجبرو تجزي عبير مهلاوس ندخل زجبرو جنا انتايز بحال هايبوني جرين لايت هايبوني ويدما انتاي قبل دلي اتسو زجبرو زلو نغرات እግዚአብሔር مسؤول ስለዘሎ እግዚአብሔር አብስተፈላለይ እዋን ስለተጠቀመሉ እትኻልግና ናይ እግዚአብሔር ሐሳብ ማለት አይስምዕን እዩ ማለት እዩ ስለዚህ ደፊረ ይብል ከምቱ ንሱ ደፊረ ዝበሎ ደፊሩ መስዋዕቲ ባዕሉ ሰዊኡ ሳሙኤል ምስ ደንጎይ ትነቢ ወይ ድማ ትካህን ምስ ደንጎይ ማለት እዩ ኣብቲ ዘይግብኦ ስራሕ ኣትዩ ማለት እዩ እንታይ ማለት እዩ ሕጂ ትክክለኛ ጌርካ እቲ ናይ እግዚአብሔር ሐሳብ ዘይክትርድኦ تقولي خاملة تقول لنا زخنا مرداء كذا كازغل نيجزي عبير قال أيو ملاحظ تمسكني يخون يسوع كريستوس كمر كله بزعبا سبعين سبيتن مسأتو مسنجروا مسيسي بسرطر لبقوميو صحيح الكوميدوا معناته أنت عايز لزخنا بزعات عن استوم دفت كندس فتحو يقتلوا سلز نوارو مالاتيو مبارك تخام مجمع ارتحاد مسك حنتي زفت أرجع عبير اتحسبوا نزل علمكم إليز نبريلو تاي مالتيو موسى سلازبولون كون عملت أيقونة معناته موسى كابي أمسي وويك ما موسى جيروا إن فاكت أيبولون موسى سلازجبروا ويكا موسى سلاز حفت مفتح زبولهم كابزي أيوسدنيو داينا خلنا بالدلينا نيجزي عبيرك قال صوريك قاليو تغكلني عزقونك قاليو اتقال انتاي إبلي الكاخ تحسب كل جزء صبوي قال እግዚአብሔር እንታይ ብለኒ ኢልካ ክትሓስብ ጽምቦይ ቃል እግዚአብሔር ነፍስ ወከፍና ቃል እግዚአብሔር ንዓናይ አትሙልድ ቡርታዓት ቃል እግዚአብሔር አባኻትኩም ይነብር ስለዘሎ ነቲ እኩይ ከኣኒ ስዕርኩም ኢኹምሞ ኢሉ ዮሐንስ መልእኽቲ ጽሒፉ ንእኩይ ክትስዕሮ እትኽእል ሰባት ዝበሉኻ ኣብ ተፈላለየ ሰማዕከዮ ናትካ ተመክሮ ስለ ዝሓወስካ ዘይኮነ ቃል እግዚአብሔር ኣብ ውሽጥኻ ክነብር ከሎ እግዚአብሔር ዝተመስገነ ይኹን ቃል እግዚአብሔር ኣብ ውሽጥኻ ማሕደር ክረክብ ከሎ ቃል እግዚአብሔር ኣብ ውሽጥኻ ስፍራ ክረክብ ከሎ እዩ ምክንያቱ ቃል እግዚአብሔር ኣብ ውሽጢ ሰባት እንታይ برتعن حيلني እግዚአብሔር استمسكن يخون نت سنف كاني بقالو غيرو مبرتع من تانك كالني إلو إسياس نت سنف من تانك كالني بقال غير مصنع بقال غير مبرتع من تانك كالني إلو كبرتع زغل كصنع زغل ما እግዚአብሔር قال لي مالتي እግዚአብሔር يمسكن نيشتي بزعبا تنبيتات نحدا تزاريبنا اب مصحف قدس مهنياتو از قال زنتاي زبلو صنع قال تنبيت يلو مصحف قدس اينايو تنبيت زبلو نينايو قال تنبيت زبلو إلنا نحن حسب كلنا إسكاتولوجي زبال بزعبا ناي مودعتا نقرات مالتي ويكا بزعبا رأي يوحنس تنبيت دانيال السوط رأي زي كونا أبستفال عليه ولا خبزة فترة جميرو خصاب زخونا بارت ناي مصحف قدس زلو بزعبا مودعتا نقر زتصنع إسكاتولوجي أبزبال ويدما بزعبا مودعتا زتصنع إلهم ناي مصحف قدس ممهراني مقلوه سلاسان كلتن شح تقصات الله مصحف قدس تقلالا مالتي مصحف قدسنا سلاسان كلتن شح تقصات الله اتحاد السيسو ويدما 1/3 نايزي سلاسان كلتن شح تقصات تنبيت قالات زحازه مخانو يمهرونا مالتي እግዚአብሔር ይመስገን ስለዚህ ሓደ ግዜ ሰባት ብዛዕባ ትንቢት ገይጋ ምዝመጽ ትንቢት ዝበሃል አይደለናኒ ትንቢት ዝበሃል ድዕር ዘይለካ ኮይኑ ሓደ ሲሶ ናይ መጽሐፍ ቅዱስ ደርቢኻ ክትከይዲኻ ማለት እዩ which is not right ትክክለኛ ዘይክኸውን ይኽእል ጥራይ ደኮነስ خجاجي كخا أصبغي سلازغل مالتيو كابزي العلم شحن عم الشميتن كاب سلاسان كلتن شح سلازل على 10 شح زغون زعبات تنبيتي زرب مالت سلاز شحن عم مشتميتن زغون كابزي أقدس تنبيتات إيو يبال لازم استقوم مخنياتو قال يسل لازم دقاقم حموش تميتن سبعان زغون تقصتات الله مصحف قدس كابزي حموش تميتن 50 تفصيمو اتي عيسرا زغون كان صبي لنا مالتي እግዚአብሔር ይመስገን ገላ አብነታት ክንድረ እንድሕርዳ ኮይና ኔክስት ስላይድ እንድሕር ጌርካለ ኣብ መጽሐፍ ቅዱስ ተፈጸመ ትንቢታት አሎ ዘይ ተፈጸመ ትንቢታት አሎ ናብነት ምድሪ መምላስ አይሁድ ናብ ምድሪ ከናን ልክ ኣብዚ 100 ዓመት ዝራእና ማለት እዩ ወይ ካብዚ ሓለፈ ዚዮኒዝም ወይ ካብ ምንቅስቃስ ጨናውነት ተባይሉ ካብዚ ጅመር እስራኤላውያን ክምለሱ እዚ ዓብ ተኣምራት ያ መጽሐፍ ቅዱስ ጥራይ ዘይኮነስ ኣብ ታሪኽ ናይ ሰባት ማለት እዩ ምክንያቱ نخلت تشح ويكل لخلت تشح عمت فاحل زنبرة يسوع كريستوس كم زيلو تنبي مالتي هذا جزء ماتيوس ويل مصحف قدس اب كل بوتاين عند رقمه بزعبازي بيت مقدس سي ابسل سمعلت سي كتفرس سايخا مخان افريسكا تهان سايخا إلكا مسبولو قويتا خزارب كلن تايلوم
أبزي زي فرس أمنا أبرس أمني أكترفني إلوام بتعمي زقرم مغنياتو 24 عامة يجرو هيرودوس نجوز مستشمة أب مدر إسرائيل ويكاب يهودا نتزبخ عقصو دلي نتزبخ قبوليك على مغنياتو إسرائيلوين ناتشورالي ويل إسرائيلوين أيهوداون تزاي كونكا كاب عليت ناي داويت تزاي كونكا نجوز كتكون أيتخلني حسلز حدا معلتي علوا جيرم كل قصوا يقول يوم كتصيلهم كتصاليهم كعلواز قبرن سلز نمروف سلز سجى حق صميل بيت مقدس سرح لهم مالتي تبيت مقدس 24 عام زوسدس amazing أبتات صبقت تبها الدقة بيت مقدس يبلنا رأي يوحنس تعمل beautiful زخانة بيت مقدس سرح لهم عبهن صايب بتجزيه مالتي 24 عام زوسدس خنري أقول لنا نوي حكي زي مالتي قوي تغزر كله أبز رأس أمني رأس أمني زي فرس أكترف نيو إلوام imagine أب 7 عام تمرت A70 AD مالتي إسرائيلوين كتصالي علوان دا قبرن روما مسشجروهم 1 مليون سراويت سديدهم أطفيهم مالتي نزتمارخن زي تمارخن نخلو بمولو بحاو جيروم أكاسيلهم نتختم أعنيهم نتبيت مقدس كان حشم شم أبيلهم إذا تنبيت زي تفتصيمه السطر يقنا يكون أنت عزيز قرم قويتان تايلو تزاريب أو هذا سبيسيفيك زغنا ديتيل زغنا زرابات تزاريبه زي فرس أمني أبرس أمني أيترفني له which means كل التطوب عند حرت لاقينا لوا سن كيف رساس أيترفاني نيلوان كم يجرن ينزي عند فرس عند حريلنا كقصلو خلو ورقة سلز نبرة توشت بيت مقدس تورك إمخيخو عفتوشت مأكل أمنتات آتيو سلز توم وتعذرات نت أمنتات كوسدم زدليو نفسه كفو أفري سما مالتي كم زجيرهم ماشي دمهم أبزق زي فحيلهم مالتيو أبزق زي فحم سبولو شعو أمولا علم كي تعاوسوا كي تسأنا ورصانيهم أزيز قرم نقر مالتي دحريو تمالي سوم حجي شحن شعت من 4 شمونتن كم هاجر قيمم كاب قدم يجميرهم قنات من قصاص عناونت كاب شحن شمونتن 278 انداج مرة مسكدقن بيت كريستيان كي ترفت اتي بزعبة إسرائيل استبهالت بيت كله نبيت كريستيان يزملكت إسرائيل بأكل بسقع أبزو زلاتو جغرافيكالي أرتاج أو يكاني بوتا ناي فلسطين كتكون أيتقنيا ويل فلسطين زبال هاجرونا ينبرن قلنا أتليست فلسطينيين زبالو سبات قن أو نيران مالتي مدرع عرب سلز نبرة نويح عوان قربات أيود بتعمي تحت 3% ناي قدم استرفوا نيران أو نيران مالتي نزل تفتسيمو شان جاءت من 4 شمونتن كم هاجر قيمم سان شو عتن كبيرو جيران سان شو عتن ريزولوشن ناي يونايتد نيشن فرقة تامدرخ مقلادنيو إسرائيل أب شجر سلز نبرو تقبلوا ما فلسطينيين عرب جنا يتقبلون توجه مسجبروا جنا تنا إجابة حسب نجي خفتان مالتي من يعطون ده تقبلون يوم تفرق مريت تراي محلهم مالتي بمونو حزام مخصاب ويست بانك بس يحمل مالتي حجي خان ريال لنا مالتي تي جولان زبال هيتس جولان هيتس إنه لو ويكاني تاي زبال آخرانات جولان زبال دما أنيكس جبري ويكا خصم بري بلالو بي بنجامين ناتانا يهم مالتي سلازي إذا بمولو تفتسيمو ده تفتسم النجارات كله مالتي سؤال تايو one world order دبال ويكاني قبل سالسة تصحف زول حد أدم سوي مسرع علم كله متنسع فتح كل شجرات زغنا مرح يسأل خريستوس وإلا من تاي يسأل خريستوس يقال أملاك يزبلون بر علم نفسه كل شجرات تفتح أزو يزقرن مرح يختص مالتي متقرنا في دم سمرة هيمانوتات مسمخ وانجيل كسعوسن مدر إذا بمولو أفتح التقصقوجن بمولو زي تفتسم أي مالت سلز تفتسم الله زي تفتسم الله زي تفتسم الله أيقونن دايدا تفتسمن زي تفتسمن سلز الله سلز نت زي تفتسم كم يجرنا إنا إزاي تنام مسح كل عبيت تنبيتات زبال إزاي قال إجزابير أنا قال تنبيت مقانو إذا نقرأ كان زرد أكان ويكا أخطر عمله تخيل مالتيو أملاك استمسكن يكون سلزي إزاي قال خاب أبنتات مالتيو حدا خابت عد مساو في تساميتات النبلوم تعمز قرم نجر قويتا استنبيو تنبيت الله سخان تايو ويلخ كورازين ويلخ بيت سايدا إلوان إذا أبغات كنت تجبر حيلس أبتيروسن سيدنا أنت فتسيمون تزخون قدم حمقستن ما أنت قدينا حمقستن أسيفن متنسحاني رب ما علت فردقنا كأبغات كن نتيروسن سيدنا زجدد زقلل كم زقلل بلكن الله أتقفرناهم إلو شعو كسع سماي دول لعل كتب لي أخي لعل سيول سختن كراروي أخي إذا أبغى تجبر جبرتات حيلي أبصدهم جيرون تزخون سي
كسعلومي مصنحت نيرا بمعلت فردي غنا كاباخس نمدرسو دومن كم زقلل بلوكم الله غير ماتيوس 11:21 مالتي سو أمصحف قدس قفرناهم تبال كتما لا تاغويتا بزح غزي زنبرلان زمالا سلان زنبر بوتا كورازين بيت سايدان زبالا زين عبيت ختماتات نيران بتغزين مالتي ويل عبيتي نبران غن سبات صبوق يروم زنبرو لن كتماين سلازم دعبيا خداينا نصبين مالتي معناته أمصحف قدس بزحات كتماتات ندعبيا كيدن بعل ننوي بعل روما بتغزيت اندحر دان يرنسي اندوسخ اندعبيا انز خدا مالتي هذا نقص بو حلف كل حدا غزي غنا سلازك اصلن حساب ساعه زي عانينا له مالتي نيكست بيج اندحر دا خفيت كان لي بيتسايدا ابز بوتا زي كم زنبرت نريا مالتي حجي غن ولا حنت ناي كتما مسلي بلا ولا حنتي قرصي بلا ولا حنتي 10 زي بلا خوينا تريفا مالتي قال بابيلون قال ابنتات يتقزلو بابيلون اب 7 عامه مرت مسمل اي بلنا ارمياس 25 تايبل تن 7 عامه مسمل اي بزعبا بابيلون تبال كتما مالتي ننقص بابيلون اتهزبتي قصعمن ايه نهاجر كلداوين كاني بسرع بسوم نحوار خبادم ايه يبل እግዚአብሔር ይሉ እዚ ኤርምያስ 25 ደገና ደጊሞ ሎ ዝቃል ዛ ብዙሕ ቦታ ይተደጊም ዘሎ ስለዚ አራዊት በረኻ ምስ ወኻሩ ዝነብሩላ ሰገናቱን ኣብ ኣኽሰፍሩ ክሰፍራ እየን ደጊም ንሓዋሩ ኣብ ኣዝነብር የልቦን ንውልድ ወለዶ ኣይ ክትስራሕን እያ ይብለና ኤርምያስ 50:39 ማለት እዩ ኣብ 1985 ዓመተ ምህረት ሳዳም ሁሴን እንታይ ኢሉ ወል ኩሉ ግዜ ናሽናል አይደንቲቲ ወይ ድማ ሃገራዊ መንነት ካብ ታሪኽ ይዝህነጽ ስለዚ እዞም እንግሊዛውያን ፈረንሳውያንን ምስከዱ ካብ ሚድል ኢስት ዝነበሩ ኖርማሊ ቶም ዝነበሩ ኣው ዝነበሩ ትራይባል ወይ ድማ ቀቢላታት እንብሎም ነጋውስዮም ነት ቦታታት ሒዞም ናብነት ሃሸማይት ኪንግደም ዝበሃል ናይ ጆርዳን ሒዝዎ ካልእ ሕዋቶም ዝነበሩ ሃሸማይት ዝበሃሉ ካልኦት ኣብ ኢራቅ ካ ነገስታት ነይሮም ማለት እዩ ሳዳም ሁሴን ድሓር ክሳብ ዝግምጥሎም ማለት ስለዚ ሓደ አይደንቲቲ ከምጽደሊ ማለት ለክ ኢራናውያን ሕጂ እንታይም ፋርስ ዝበሃል ናይ ፈሪሳውያን ዝበሃሉ ኣሜሪካውያን አንግሎ ሳክሰን ዝበሃሉ እሱዮም ዘምጹ ማለት ነት ታሪኽ ናይ ቀደም ጌርካ ናሽናል አይደንቲቲ ተሃንጽ ስለዚ ሳዳም ሁሴን ሓደ ሓሳብ ሓሲብ ማለት 1985 كانصاخم بحدش نبابيلون حاسبو جميروها نا እግዚአብሔር ቃል ግን አስተውሉ እንታይ ይሉ ድሕር ሕጂ እንታይ ተንብርኛ ሰባይ ክነብሩዋን የሚሉ ስለስተነበየ ኔክስት ስላይድ እንድሕርዳ ገንጽኢል ካለይ 1985 ካንጻ ምስ ጀመረ ሽዑ ኣብ ናይ ወሽመጥ ውግእ ኣብዚያ ምስ በጽሐት ፈሪሳ ማለት እዩ እዚ ወታደራት ኣሜሪካ ካኣቱ ከሎ ማለት እዩ እንታይ እዩ ዝኾነ ንትንቢት ዝፍጽም ምስ ናይ እግዚአብሔር ሓሳብ ይሰማማዕ ወይ ድማ ናይ እግዚአብሔር ሓሳብ ይገብራሉ ግን ፈትዩ ጥራይ ኮነን ዝገብር እንታይ ዳ ገሊኡ ከይፈለጠ ገሊኡ ነትናት ፖለቲካዊ አጀንዳ ገሊኡ ነትናት ሓሳብ ገሊኡ ነትናት ጽምዓታት ይዝገብር አሶር ከዕንው ከሎ ባቢሎናውያን ከዕንው ከሎ እስራኤል ከዕንው ከሎ እግዚአብሔር በባቢሎን ወይ በእስራኤል በአሶር ስለዝተሓጎሰ ይኮነን ግን ከጥፎም ክደል ከሎ ግና እቲ ናይ እግዚአብሔር ቃል ክፍጸም ማንም ሓጋዝ ኣይድልዮን እዩ እንታይ ዳ ነገራት ባዕሎም እና ተጽዋውዑ ናይ እግዚአብሔር ቃል ንኽፍጽምዎ ዘገድዱ ወይ ካኒ ዘፈጽሙ ኃይልታት መለኮታውያን እዮም አምላኽ ዝተመስገነ ይሁን ስለዚ እዞም ፍጻሜታት እዚኦም አድማሳዊ ፍጻሜታት ኢና ንብሎም ማለት ስለዚ እዚ ሁሉ እንዳሃለወ ይዝብል ደሎ ክንፈልጦ ዝግባአና ነገር እዚ ማለት እዚ ሁሉ እንዳሃለወ ከሎ እዚ ሁሉ ኣብ ህይወት እንዳተፈጸመ እዚ ጽኑዕ ዝኾነ እዚ እንዳተፈጸመ ዝኸይድ ቃል ኩሉ ግዜ እንዳሰዓረ ዝኸይድ ኩሉ ግዜ ኦቨርካም ዝገብር ኩሉ ግዜ ሰባት ኣይከውኒ ወዲቁ እዩ ኣብ ዝተባሃለሉ እዋኑን እቲ ቃል ንበይኑ ዘለዓለም ጸኒዑ ኣብ ዝነብረሉ እዋን ጴጥሮስ ነዚ ቃል እዚ ይዛረብ ዘሎ ማለት እዩ ውሑስ ዝኾነ ኢሉ ኩሉ ግዜ ክትውከሎ ትኽእል ልዕሊ ናይ ሰባት ተመክሮ ዝኾነ ልዕሊ ትንቢት ዝኾነ ልዕሊ ፍጻሜታት ዝኾነ ውሑስ ቃል እግዚአብሔር ይብሎ ማለት እግዚአብሔር ይመስገን ኔክስት ስላይድ ድሕር ገንጽኢን ካለይ እታ ቃልቲኣ ውሑስ ተባሂላ ትርጎም ማለት እዩ እታ ዝጸንዐን ትብል ዘላ ማለት እግዚአብሔር ይመስገን መወዳእታ ዘረባ ዳዊት ድማ እዚ ይብለና መዝሙር 18
مزمور خلاي ساميل 23 كم حد حساب كلتهم دما مزمور 18 مالتي ما قد أملاخ فتصمتيا إلو داويت قال እግዚአብሔር ተخلعي نتم بوዙ كل زبولو أنت إلو والتو أميو إلو እግዚአብሔር يمسكن ولد أملاخ مخنا سلازي نا እግዚአብሔር قال جنا مفتصمتو أبي ندحينا فتصاميو أب هيوتنا እግዚአብሔር يمسكن سلازي قال እግዚአብሔር أبي دايو تناتو وحس زغنا صنعاتو ندحينا أت أب هيوتنا مفتصاميو እግዚአብሔር يمسكن ولد أملاخ مخنا خات منفس بعلي مس منفسنا خوين انتي زغبريلو زمسكر رومي 8:16 ولد أملاخ مخنا منفس بعلو أو هيوتنا خوين انتي يغبر يمسكر ስለዚህ ቃል አውሽጥና ካአጥቆሎ መንፈስ እግዚአብሔር ከመስክር ኮሎ እዚዩቲ ዘ ሞስት ሪላያብል ዝኾነ ወይ ካት ዝጸንዕ ቃል እግዚአብሔር አምላክ ዝተመስከነ ይኹን ስለዚህ ጴጥሮስ እንታይ ዝብሎም ደሎ ካብቲ ማንም ዝኾነ ይኹን ማዕረዝ ኽብረታ እምነት ከምታናትና እምነት ይኹም ተቀቢልኩም ኢልዎም ስለዚህ ጴጥሮስ ካብ አናን ላዕልሲ ካብ አናን ላዕሊ ኢየሱስ ክርስቶስ ምስኡ ስለዝተማላለሰ ካብ አናን ላዕሊ ንኽፈልጦ ዝገብሮ ነገራት የለን ምክንያቱ አውሽጡ ደው አቢሉ ዘጽንዖ እንታዩ እትዝራያ ተመክሮ ይኮናል ቀሊል አብነት ዝኹል ዓመታት ምስተማላለሰ ሓደ ግዜ ጎይታ እንታይልዎ አባጊዕ ይሐሉ አባጊዕ ያብል ገለይሉ አፍት መጨረሻ ድራር ጎይታ እንዳወሰዱ ከሎ ክነግሮ ከሎ ጴጥሮስ ሓደ ቃል ሓዲትዎ ማለት እዩ ሓደ ዘረባ ተዛሪብዎ እሱ እንታዩ ማለ ኩሎም ተሓዱ ከአነ ክሕደካነ ኢልዎ ሰለስተ ግዜ ኢልዎ ጎይታኻ ቅድሚ ደርሆም ንቀዋ ሰለስተ ግዜ ሲ ክትክሕደኒ ኢኻ ኢልዎ ጴጥሮስ እምነትካ ከይጠፊ ኣነ ግና ጽሊሉ ሪኢኹም ሕጂ እንታይ ማለት እዩ እምነት ካብ ቃል እግዚአብሔር እዩ ብቃል እግዚአብሔር ኣብ ውሽጥኻ ዝኣቱን ዝፈርን ዝዓብን ዝውስኽን ቃል እግዚአብሔር እናወሓደሉ ትጽንዕ ዝኾነ ቃል እግዚአብሔር ኣብ ዝወሓደሉ እዋንካ እናጎደለ ዝኸይድ ነገር እዩ ስለዚ ጎይታ እንታይ ኢልዎ እቲ ምክሓድካ ትገለ ኣይኮነን እቲ ዝረኣኸያ ተኣምራት እቲ ኩሉ ኣብ ህይወት ዝተመላለስካዮ እሱ ይኮነን ኣጽኒዑ ደው ዘብለካ ኢልዎ እቲ እምነትካ ምሕላዋ እቲ ብጸሎት ኣብ ቅድሚ ኣምላኽ ምቕራብካ እቲ ኣነ ብዛዕባኻ ምጽላየ እቲ ቃል እግዚአብሔር ኣብ ውሽጥኻ ፈርሙ ኮይኑ ወይ ከዓኒ ጽኑዕ ኮይኑ ኣብ ህይወትካ ደው ኢሉ ምቕጻሉ እዚ እዩ ደው ዘብሎ እዩ ዝብሎ ደሎ ስለዚ ጴጥሮስ ካብዚ ልክዕ ምሰምጾ ካብዚ ምስተዘከሮ ኣብ ህይወቱ ምስ ረኣዮ ከዓ እንታይ ኢሉ ዋው كم تناتنا معرض أمنة انتيكم تقبلكم معرض خبرة أمنة يوم تقبلكم اليوم نحن صوصاتها كنا نسعبنا انت دا تصنع قال تنبيتي له እግዚአብሔር ይመስገን ኣብ ህይወትካ تصنع ኣብ ዘመናት تصنع ኣብ ፍጻሜታት تصنع ንኹሉ ዘይ ፍጻም ዘበለ መخሓድ ዘበለ ዘይ ምእማን ዘበለ ምጥርጣር ዘበለ ሁሉ ስዒሩ ክመጽእ ዝኽእል እንዳስዓረ ኣብ ዘመናት ዝመጽእ ኣብ ህይወትና ኻኒ تصنع ቃል እዚኹም ተቀበልኩም ኢሉ ስለዚህ ከተስተውሉ ለኹልኩም ከተقلبሉ ለኹልኩም አታሐዘኹም ንባዕሉ አናባኹም ንባዕሉ አሳዓባኹም ንባዕሉ ሲ እንታይ ዓይነት ክኾናል ወይሉ ኣብ ስፍራ ጸልማት ከም ዘብርህ መብራህቲ እግዚአብሔር ይመስገን ነገራት ኩሉ ክሰልጠካ ከሎ ህይወት ውሕስቲ ኮይና ያትስማዓካ ነገራት ፋሕፋሕ ክብል ከሎ ኻኒ ህይወት ዘይ ውሕስቲ ኮይና ያትስማዓካ ሓደ ነገር ግና ክንርዳእና ዝግቦ ኣብ ዓለም ውሕስ ዝበሃል ነገር የለን ማለት እዩ ኩላትና ንሰማማዓሉ ነገር ግን ንርስዖ ስለዝኾና እዩ እንታይ ዝብል ዘሎ ምቕንጣት ድንኳነ ስለዝኣኽለሲ ብምዝካር ሓሳብ ከንቀሓኩም ሲ ግቡእ ኮይኑ ቅኑዕ ኮይኑ ይረአየን ብሎ ኢሉ ምክንያቱ ሰባት ይርስዑ እዮም ሰባት ንርስዕ ኢና ቃል እግዚአብሔር ዘክር እዩ ዝብል እግዚአብሔር ይመስገን ዘክር እዩ ዝብል ምክንያቱ ድሕሪ ደኣ ኣብቲ ቀዳማይ ቀጸላ ኣብቲ ቶፕ ናይ ኣእምሮኻ ኣብቲ ላዕሊ ናይ ኣእምሮኻ ወይ ከዓ ኣብቲ ቀዳማይ ናይ ዝኽርኻ ዝበሃል ቦታ እንድሕር ደኣ ዘይተቐሚጡ ቃል እግዚአብሔር እንታሕት እንዳወረደ ነገራት እንዳጸቐጦ ስለዝኸይድ ማለት እዩ ስለዚ ቃል እግዚአብሔር ዘክር ኣብ ላዕሊ ቀምጦ እዩ ዝብሎ ብምሕዳስ ብምንቃሕ በዚ ሓሳብ እዚ ገይረ ከንቀሓኩም ብምዝካር ዚ ሓሳብ ዝኸንቀሓኩም ቅኑዕ ኮይኑ ይረአየኒ ይብል እግዚአብሔር ይመስገን ስለዚ ውሉድ ኣምላኽ ምዃንና መንፈስ ባዕሉ ምስ መንፈስና ዝመስክር ዳዊት ካኹም ኢሉ ዳዊት ወዲ እሰይ ይብል ኢሉ ትኽብ ኣቢሉ እግዚአብሔር ዝቆሞ እቲ ቅቡእ ኣምላኽ እቲ ናይ እስራኤል ጥዑም ዘማሪ መንፈስ እግዚአብሔር ባይ ተዛረበ ቃሉኻ ኣብ ልሳነይ ነበረ እዚ ዳዊት መጨረሻ ተዛረበ እዩ መንፈስ እግዚአብሔር ኣባይ ምንባሩ ቃሉኻ ኣብ ልሳነይ ምንባሩ እዚ እዩ ክሳዕ መጨረሻ እንታይ ኣቢልኒ ደው ኣቢልኒ ዝብል ዘሎ ካልኣይ ሳሙኤል 23 ዘሎን መዝሙር 18 ኦልሞስት ኣብ ሓደ ግዜ እዩ ነይሩ ስለዚ ኣብዚ መጨረሻ ግዜ ዳዊት እንታይ ኢሉ ቃል እግዚአብሔር ኢሉ እግዚአብሔር ይመስገን ንሰሎሞን እንታይ ኢልዎ ንሰሎሞን ከም ዳዊት ገይሩ ዝኣክበሉ ሃብቲ ኣይነበረን ምክንያቱ ነቲ ቤት መቅደስ ክሰርሕ ምእንታን ሙሉእ ዘመኑ ዳዊት ክሳብ ጠርሴስ ማለት ስፓኛ ማለት እዩ ጠርሴስ ስፔን ሳዕቡ እንዳኸዱ መራኸብ
ካብ ቀዳር ቀላሚጦስ ዝቆርጹ በቲ ግዜ ትሱ ነይሩ ተሃብቲ ማለት እዩ ኣዋርቕ ብሩር ኣይቁጸርን ነይሩ ይብለና ቃል እግዚአብሔር እዚ ኩሉ ምስ ኣከበሉ ግን እንታይ ኢልዎ ነዚ ተጠንቀቕካ ኣክቦ ነዚ ተጠንቀቕካ ሓልዎ ነዚ ወስኸሉ ነዚ ግበር ነዚ ገር ኣይበሎን ሓደ ነገር ክትወርሶ ዝግባእካ ኢልዎ ቃል እግዚአብሔር ጽኑዕ ግንቢ ኢልዎ ነቶም ኣብኡ ዝውከሉ ከዓኒ እንታይ ዋልቶኦም ይኹል ግዜ ኢልዎ እግዚአብሔር ይመስገን ስለዚ ቃል እግዚአብሔር ጽኑዕ ኣምላኽ ዝተመስገነ ይኹን ምክንያቱ ዳዊት ብዙሕ ኣብ ህይወቱ መጽሓፍ ቅዱስና ንምንታይ ደጋጊምና ብዛዕባ ዳዊት ንጠቅስ ኣብ መጽሓፍ ቅዱስ ህይወቱ ኣዝዩ ዝተቃልዐ ሰብ ወይ ድማ ዲቴይል ናይ ህይወቱ ዝተጻሕፈ ኣብ መጽሓፍ ቅዱስ ከም ዳዊት ኦልሞስት የለን ስለዚ እቲ ናቱ ተመክሮታት ንዓና መምሃሪ ኮነና ስለ ዝኽእል ማለት እግዚአብሔር ይመስገን ኣብ ህይወቱ ብዙሕ ውድቀት ብዙሕ ልዕልና ጥሜት ዕርቃን ምርካብ ምስኣን ኩሉ ዓይነት ኣብ ህይወቱ ርዩ ግን ሓደ ነገር ኣስተውዕሉ ኣብ መጨረሻ ግን ጸኒዑ ዝነብር ግን እንታይ ኢሉ ናይ እግዚአብሔር ቃል ኢሉ ምክንያቱ ንሱ ንባዕሉ ኣብ ዝተፈላለዩ እዋን ተጠራጢሩ ዝተፈላለዩ እዋን ኩላቶም ሓሶት እዮም ኢሉ ምክንያቱ እቶም ዝነገርዎ እቶም let's say like ሳሙኤል ዝነገሮ ቃል ክትነግስ ኢኻ ኢልዎ ህይወቱ ግን ኣብ ኣፍ ሞት ሓሊፋ ንስኦል ኣነ ሙት ጽንጽያ ንምንታይ ንዓይን ዝሞተ ንኸልቢ ኢልካ ከምዚ ኢልካ እስራኤል ዝኣክል ንጉስ ናይ እስራኤል ከምዚ ኢሉ ይኸይድ ኢልዎ ዳዊት ከቀባጥር ወይ ክትሕት ኢሉ ኣይኮነን ተዛሪብዎ እቲ ህይወቱ ግን ክሳዕ ክንዱ ኮይኑ ተሰሚዕዎ ከም ሙት ከልቢ ምክንያቱ ካብ በረኻ ናብ በረኻ ብምህዳም ኣዝዩ ህይወቱ ብስግኣት ተሓልፍ ስለ ዝነበረት ማለት እዩ ኣብዚ ኩሉ እዋን ግና እቲ ዘይወድቕ ፌል ዘይገብር ንኩሉ ግዜ ጸኒዑ ዝነብር ግን ቃል ኣምላኽ ምዃኑ ተረዲዎ ስለዚ መጨረሻ ዘረባ ዳዊት ወይ ከዓ መወዳእታ ዘረባ ዳዊት ድማ እዚ ኢሉ እንታይ ኢሉ ቃሱ ቃሉ ኣብ ልሳነይ ነበረ ኢሉ እግዚአብሔር ይመስገን ቃል እግዚአብሔር ተኸልዐ እዩ ነቶም ኣብኡ ዝውከሉ ከዓኒ ዋልቶኦም እዩ ይብል ማለት እግዚአብሔር ይመስገን ስለዚ ውሑስ እዩ ክንብል ኮለና እንታይ ማለትና እዩ ኩሉ ግዜ ጸኒዑ ዝነብር ማለት እግዚአብሔር ይመስገን ታትቅጽል ዘላ ስላይድ ብዛዕባ ሳሳልሰይቲ ድማ ቃል እግዚአብሔር ልዕሊ እንታይ እዩ ልዕሊ ካልእ ዓይነት ትንቢታት እዩ ስለዚ እንታይ ማለትና እዩ ካልእ ዓይነት ትንቢታት እንድሕር ኢልና ንእሽተይ ክዛረብ ኣብዚኣ ማለት እዩ እንታይ እዩ እቲ ቃል ባዕሉ እንታይ ዝብሎ ዘሎ ዝጸንዐ ቃል ትንቢት ኢልዎ ዝጸንዐ ቃል ትንቢት ማለት እግዚአብሔር ህያብ ይህብ እዩ ናይ ትንቢት ህያብ ይህብ እዩ ማለት እዩ እዚ ትንቢት ህያብ ግና እንታይ ጥቕሚ ኣለዎ እንድሕር ኢልና መጽሓፍ ቅዱስና ነጊርና ኣሎ ማለት እቲ ዝንበ ግና ኢሉ ንሰብ እንታይ ዝገብር እዩ ዝንበ ኢሉ ዝሃንጽ እዩ ዝንበ ኢሉ እግዚአብሔር ይመስገን እንታይ ዝገብር እዩ ዝንበ ዝሃንጽ ካልእ ከንታይ ዝምዕድ ሳልሳይ ከንታይ እዩ ዝገብር ኢሉ ዘጸናንዕ ኢሉ ስለዚ ትንቢት ኣብ ጉባኤ ዝመጽእ ትንቢት ናይ ኣምላኽ ሰብ ቃል ትንቢት ኣለኒ ኢሉ ዝነገረካ ራእይ ይኸውን ዕልሚ ይኸውን እግዚአብሔር ይዛረብ እዩ እግዚአብሔር በኣፍ ነቢያቱ ይዛረብ እዩ በኣፍ ንዓኻ ይዛረበካ እዩ እግዚአብሔር ይዛረብ ስለ ዝበለና ቃል ኣምላኽ ክንዓጽኦ ኣይንኽእልኒና ማለት እዩ ግን እቲ ናቱ ጥቕሚ ግን ሰለስተ ነገራት ወይ ከዓ እቲ ናቱ ዕላማ ግን ነዚ ሰለስተ ነገር እዩ ተዛሪብዎ ይብለና ኣሎ ሓደ ይሃንጽ እዩ ካልኣይ ይምዕድ እዩ ሳልሳይ ከዓ እንታይ ይገብር ኢሉ የጸናንዕ እዩ ኢልና ይመርሕ እዩ ኣይብለናን እዩ ዘሎ ኣስተውዕሉ ይመርሕ ኣይብለናን እዩ ስለዚ መሪሕነት ብትንቢት ክንጽበ መጽሓፍ ቅዱሳዊ ኣይመስለንን ምክንያቱ መሪሕነት እንታይ እዩ ቃል እግዚአብሔር እዩ ዝጸንዐ ቃል እግዚአብሔር ወይ ከዓኒ ንኩሉ ግዜ ጸኒዑ ዝነብር ናይ እግዚአብሔር ቃል እዩ ዝመርሕ ማለት እዩ እግዚአብሔር ይመስገን ሽዑ ክትጽውዕ እግዚአብሔር ከዓ ክመርሓካ እዩ ይብለና ቃል እግዚአብሔር ብምንታይ ገይሩ እዩ እንድሕር ኢልና እግዚአብሔር ብቃሉ እዩ ዝመርሕ ኣምላኽ ዝተመስገነ ይኹን ወይ ከዓኒ ብኢንስፓየርድ ዝኾነ ወይ ከዓኒ መንፈስ እግዚአብሔር ብዝነፈሶ መንፈስ እግዚአብሔር ብዘባራበሮ መንፈስ እግዚአብሔር ኣብ ውሽጥኻ ብዝኸልዖ ብርሃን እግዚአብሔር ይመስገን እዩ ዝመርሕ እቲ ዝንበ ኢሉ ንሰብ ዝሃንጽ እዩ ዝንበ ዝምዕድ እዩ ዝንበ ካልኣይ ከዓኒ ዘጸናንዕ እዩ ዝንበ እንታይ ማለት እዩ እንድሕር ኢልና ኣብ ጉባኤ ሓደ ሰብ ብዛዕባ እቲ ዝሓልፎ ዘሎ ኩነታት እግዚአብሔር ዘይርእዮ ዘሎ ኮይኑ ይስምዖ እግዚአብሔር ዘይፈልጦ ዘሎ ኮይኑ ይስምዖ ስለዚ ናይ እግዚአብሔር ቃል ገይሩ ሓደ ሰብ ክንበየሉ ይኽእል እዩ ወይ ከዓኒ እግዚአብሔር ቃል ክህቦ ይኽእል እዩ ማለት እዩ ትንቢት ክህቦ ይኽእል እዩ እግዚአብሔር ምሳኻ የብለካ ኣሎ ብሎ ንኣብነት ማለት እዩ ቃል ኣምላኽ እንተርእይናዮ እግዚአብሔር ኩሉ ግዜ ምስ መን እዩ ምስ ቅዱሳን እዩ
እትሰብግና ይዝንግዖ አያስተውዕሎን ይጸንሕ ማለት እዩ ስለዚህ ናይ እግዚአብሔር ቃል ክንገሩ ከሎ እንታይ ማለት እዩ ይብርትዕ ምክንያቱ ናይ እግዚአብሔር መንፈስ በኃይሊ ኣብ ሓደ ሰብ መጽዩ ነቲ ቃልቲ ይህቦ ስለዘሎ ነቲ ሰብ እንታይ ገብሮ ደልዩ ከበርትዖ ይደሊ ማለት እዩ ከሃንጾ ይደሊ ማለት እዩ ከጸናንዖ ይደሊ ማለት እዩ እግዚአብሔር ዝተመስገነ ይኹን ድሕር ዳርኢናዮ ወእስራኤል ይብለና ቃል እግዚአብሔር ከመይከ ሓዲግኒ እግዚአብሔር ንምንታይ ሓዲግኒ ትብል ይብለና ሓቀሎ ኢሳያስ 4 ከመይ ጌርካ ቃል እግዚአብሔር ከመይ ጌርካ አታ ያዕቆብ ይሉ ሕጂ ግና አታ ያዕቆብ ተፈጠረካ አታ እስራኤል ድማ ተደኮነካ ከምዚ ይብል ይሉ ተበጀካ እሞ ኣይትፍራሕ ብስምካ ጽዋዕካ ንስኻ እናተይ ኢኻ ኢሉ እዚ ቃል እዚ ሓድሽ ቃል ኣይኮነን እዚ ቃል እዚ እንታይ ኣይኮነን ሓድሽ ቃል ኣይኮነን ምክንያቱ እግዚአብሔር ነብርሃም ክጽውዖ ከለካ መጀመርታ ንዘርእኻ ኩሉ ግዜ ይኽባርኾም ኢልዎ ኩሉ ግዜ ይኽባርኾም ኢልዎ ኩሉ ግዜ ይኽባርኾም in fact ንዘርእኻ ጥራይ ኮነስ ንዝባርኾም ክባርኾም ንዝረግሞኻ ኣኽረጎም ኢልዎ ማለት እዩ እዚ ቃል እዚ ኩሉ ግዜ ጽንዒ ንኩሉ ግዜ ዝነብር እዚ ቃል እዚ ኣስተውዕሉ ነዚ ቃል እዚ እንድሕር ዳ ኩሉ ግዜ ኣጽኒዕካ ሒዝካዮ ትነብር ኮንካ ኩሉ ግዜ እንታይ ኣለኻ ኩሉ ግዜ ኣብ ጽንዕ ቃል ኣለኻ ማለት እዩ ኣብ ስፍራ ጸልማት ከም ዘብርህ መብራህቲ እንድሕር ዳ ነዚ ቃል ዝረሲዕካዮ እቲ ኩነታትካ ነቲ እምሮኻ ኦቨርቮል ምግይሩ ወይ ከዓኒ ዓብሊልዎ እግዚአብሔር ዝሓደገካ ጽዮን ግን ሓዲግኒ እዩ እግዚአብሔር ስራሕ ኣቢልኒ ትብላላ ኢልዎ ኣደዶ እንደቃ ከምዚ ጌራት ድርቢያ ስለዚ ኣነ ኸዓኒ ኣይድርብየክኒ እግዚአብሔር ኣብ ኢደይ ወቂጠከ ይብል ማለት እዩ ንኣብነት ኤርምያስ 33 ህዝቢ እስራኤል ስለዝበደለ ናብ ባቢሎን ተማሪኾም ይኸዱ ነይሮም ማለት ናብ ባቢሎን ተማሪኾም ክኸዱ ከለዉ እቲ መቅደስ እግዚአብሔር እቲ ወርቅታት ኣብኡ ዝነበረ ኩሉ ተዘሚቱ ብባቢሎናውያን تا بيت مقدس كتفرس almost very close يعني را دحرون دحريو فريسيات إرميا 33 صحفوا specifically دحر مفراسة دي مفراسة we don't know anyway eventually فريسيا مالتي سلزوم سواد زيوم تاني لم يمزح حسب زلو زعبير مسانا يلن حجخا عندنا خان بابلون مارخلنا أو هون تأفينا إلهم يحسب الله جن نايك زعبير مخرج نايك زعبير حسب صنعي كل جزء خان بزعب هذا منتايد حسب أنا زحسب لكم حسب سنين حساب صبقني ما فتسمتان تصفان كوكم نايد حنبر نايكفو ايكونن يلو እግዚአብሔር استمسكن يكون ስለዚህ እቲ ዝሓልፈው ዝነበሩ ኹነታት ግን እንታይ ገብሮም እግዚአብሔር ስረስዕና እዩ እግዚአብሔር ስገዲፍና እዩ በቃ እግዚአብሔር ብዛዕባና ዝሓስቦ ናይ መጻይ ጽቡቕ መደብስ የብሉን ኢሎም እዮም ዝሓስቡ ስለዚህ ኤርሚያስ እንታይ ገብሮም ኣሎ የብራትዖም ኣሎ ይሃንጾም ኣሎ ይምዕዶም ኣሎ የጸናንዖም ኣሎ ማለት እዩ ኤርሚያስ 33 እንታይ ይልዎም ሽዑ أنا زحسب لكم حساب سناين صبقني ما فتسمتان تصفان كبكم ناي صبق ناي سناي إمبر ناي متى يكونن يلوم ناي كفو أيكونن يلوم مالتي إخزابير يمسكن سلازي حساب إخزابير شيء مالتي حساب إخزابير انتايو حساب إخزابير كل إخزي نزل علم سناي إيو مالتي إخزابير يمسكن أنا زحسب لكم إلوام عسران شعتن يقرأتها 33 زبولكم عسران شعتن قطر 10 حدا أنا زحسب لكم زلكم حساب فولت إيه ما فتسمتان تصفان كبكم سي حساب دحان نمبر نايكفو أيكونن كتصوعني مسيئكم دم أخدمونني إخم مخصم عكم إيه إلو ينقرم الله مالتك زعبير يمسكن سلازي صنع قال الله أمونغو جنا سباتي يدخمو أمونغو جنا سباتي يدكمو أمونغو جنا ندكم ما هياتو تخونات هتابز علم زلوا دمس الله علم سلمات يعني بالكل نأز مالتي كابت قال إخزابير زوستكا نأمرها زدخم نحساباتك زدخم نلبز مهمني مالتي نتهم إسرائيل مسياس 4 بالهزبيات صنانع الهزبيات صنانع عيلو نسيان كاني حتى أتخم تحت قال لها بإخزابير كام قصعة أورد وسيدي أكعبت كم زرخبت كاني نجروا ندابل إزارب ده مالتي بتزحل فقنا تعتسب أمور ومستحزة تنا إخزابير حساب مستزنقعه مالتي እግዚአብሔር ይመስገን ስለዚህ ናይትን ቢት ጥቅሚ እዚዩ ሰባት ማእከል ጉባኤ ኣብ ህይወትና ዝውናት ኩሉ ብብርሃን ቃል አምላክ ክንሪዮ ይግባአና እዩ ምክንያቱ ኣብ ሓድሽ ኪዳን ሐዋርያትን ነቢያት ብሉይ ኪዳን ስለጻሕፎ ቃል አምላክ በሐበሻ ሐዋርያትን ነቢያትን ይዝብለና መሰረት ሐዋርያትን ነቢያትን ይብላን ንቤተ ክርስቲያን ምክንያቱ ሐዋርያት ነቢያት ኣብ ብሉይ ኪዳን ሐዋርያት ካኒ ኣብ ሓድሽ ኪዳን እቲ ስልጣን ዘለዎ ፍጹም ዝኾነ ምግላጽ ተቀቢሎም
ትምግላጽ ወዲኦም ሞኦም ማለት እግዚአብሔር ይመስገን ንሕና ግና ኣብቲ ብርሃን ተኣቲና ኢና ነብል ኣብቲ ብርሃን ተኣቲና ኢና ንኹሉ ትንቢታት በቲ ብርሃን ንሪኦ በቲ ብርሃን ጌርናኻ እንምርምሮ ማለት እግዚአብሔር ይመስገን ስለ ስልጣን ናይ ትንቢት ምህናጽ እዩ መምዓድዩ ምጽንናዕ ስልጣን ናይ ቃል እግዚአብሔር ግና እንታይ እንድሕሪልና ናይስ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ተዳልዩ ፈጺሙ ተዳልዩ ምእንቲ ፍጹም ተዳልዩ ምእንታን ክኸውን ሲሉ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርትን ተግሳጽ ንምቕናዕ ንምእዳብ ንጽድቂ ዝኾን ምእዳብ ይጠቅም እዩ ይብለና እግዚአብሔር ይመስገን ስለዚ ናይ እግዚአብሔር ቃል ስልጣን ግና ልዕሊ እዩ እንታይ ንትምህርቲ እዩ ንተግሳጽ እዩ ንምቕናዕ እግዚአብሔር ይመስገን ስለዚ ክግስጽ ስልጣን ዘለዎ ቃል እግዚአብሔር እዩ ከመይ ገይሩ ዝክስጽ ልብኻ እዩ ዝወቅዕ ማለት እዩ ልክዕ ከምቲ ዳዊት ንሳኦል ንምስክርነት ክኸውን ኢሉ ክዳኑ ምስ ቀደደሉ ናይ እግዚአብሔር ቃል ድማ ልቡ ወቅዖ ይብለና ዳዊት ድማ ልቡ ወቅዖ ይብል ስለዚ እንታይ ማለት እዩ ቃል እግዚአብሔር እንታይ ዝገብሮ ክሃርሞ ጀሚሩ ወይ ቃል እግዚአብሔር ክግስጾ ጀሚሩ ማለት እግዚአብሔር ዝተመስገነ ይኹን ሽዑ ክትጽውዕ ኢሉ እግዚአብሔር ይመስገን ናይ መጨረሻ ስላይድ እግዚአብሔር ክመልሰልካ ክትእውን እሱ ድማ ንይኹ ክብል ኢሉ እግዚአብሔር ይመስገን كل جزء خمر حكم مدرسة أمك عن نفسها تصقب نعسم تخدم ما خبرتعه نسخدم ما خمسة أعتقدتن كم تمايزين تصف ما ينكت كوني خائلو سلازك زعبير زمرح بمنتايو بقالك زعبيري بتسأنعك قاليو قالك زعبير أبيوتنا فتش مرح يكون قبره مسن جمر كابتن بيت نلعلي كابتن أمرات نلعلي كاب كافت عميتات نلعلي مالتي እግዚአብሔር ይመስገን በመخራኻት መርሓኔ ድሓሩና ክብር ክትቀበለኒ ኢኻ ኢሉ 73 ዓሳፍ ዝበሃል ዝማሪ ማለት እዩ ምስተዳናገረ ብምኽረይ ዓሽኹ ኢሉ ካብ ቤት መቅደስ ምስ ወጻእኩ ካብቲ ናይ ኣምላኽ ሓሳብ ምስ ወጻእኩ ካብቲ ቃል እግዚአብሔር ምስ ወጻእኩ ኢሉ ድሓር ግን እግዚአብሔር ምስ ረድኦ እግዚአብሔር ምስ ገለጸሉ ብርሃን ቃሉ ምስ ሃቦ ግን እንታይ ኢሉ ሽዑ ብምኽርኻ በቲ ሙሉእ ካውንስል ማለት እዩ ምኽሪ ማለት ቃል እግዚአብሔር እንታይ ነቲ ሙሉእ ሓሳብ ናይ እግዚአብሔር እዩ بزولو مخر أملاخ تفتصم زخانة فقط أملاخ بزولو أفلت كهم يلوان باولوس نسب نتوم أب إفيسون زنبور مرحتي بيت خريستيان مالتي نساتهم دما أوكي سو سيبيريا بزعبا سيبيريا جزينا مش أرشاس لزا أخلت سيبيريا زبهالو سبعت خنرينا مالتي زاويري مسكن أبتسولون كيب باولوس تعم أبنت كونوا زغول يوم زم سبيريا زيهم ويحس مرح جيرهم نقال أملاخ تتقملوا زياتهم حد أبنت وينهم أب تسولون كيب باولوس بزعبا ونجيل كمهر مسجمرة سب تسولون كي كم الصحوات تدقون لهم صحوات عينة حزبي أمنيرهم إيموشنال يوم هاي إيموشنال سبات يوم ولا توم زامنوا دحرايون لا تباولوس زبولهم مساعد كوني لهم نابجو بخم استعقبوا ينقرون مد حراب كلاي تسولون كي نجيروهم كلام ملخ تصحيف لهم مالتي سلازي سدتهم تسملهم هاديمهم ويكاتهم حوات مسدمهم كان نبير يخيدهم سلازي توم سبير يعز بحالو كنت تاجرهم لنا توم نساتهم لما خبطهم أب تسولون كي نبورو زبالة دقتات نبورو زبالة جينيس نبورو يبلنا تي بخر صحف زبالة مستوعبت نيرهم مور نوبل يبلهم أبتي English ويدما NIV وي King James نساتهم إذا نجارزي اسكهم أنتو خوينو إلهم نتب أولو زبلوز نبرة زربا تزنبرو تأمرات تزحوية سبعات تقلع يكون زورين يرام تايد أبز قبرن يرام اسكي إذا نجارزي اسكهم أنتو خوين إلهم أبسط صبح نتصحفات النمر مرو نتقال بخول فقدهم تاجرهم ويلهم تقبلوا ويلهم عفت ما جمرت هاي قبلوني ما هني أتخمو دي يكونن أرجع قصون أبسط صباح يلو حنت مع الترايز يكونه كم تاب أولوس بلادلوس كم أديا إلهم قلب قال نتزبلوز نبرة مرمي رمو شو عقن تايلنا بمول فقدهم تقبل ما مالتك زعبير مسكن دحر دام مرمار خوينا حادثة تتأنات مالتها يكونه تايدا أتصار يزبلع مالتك زعبير مسكن زعبير جدون نجدون سي أدلوا اللي سبعت كله خلاص انتهيلوا توم أتصار يوم ستي ترايلوا توم سئلهم كم كلب بعضهم ستي زي كونس توم بيدهم أتصار يوم ستي نسوم يخانوا قد قرب اللي مسؤول خاب ثلاثة شح نفس 300 سبعة أوريد مالتي نالبات إذا أبنت ويمسالي تراي خون غلي جن كم قال إخزابير ديو أيكونن إل كم مرمارجن privilege ويدما مسلكا إخزابير يمسكن قال إخزابير نتنبيت مرمرو ويلو
ንኽትምርምር ንዝበሃል ዘበለ ኩሉ ክትምርምር እግዚአብሔር ዝሃበካ ሓለፋ እዩ ኣምላኽ ዝተመስገነ ይኹን ምክንያቱ ደቓላ ዘይኮንካ ውሉድ ኣምላኽ ኢኻ መንፈስ እግዚአብሔር እውን ከምቲ ኣብቲ ተነብየ ኢሉ ዝሓስብ ጥራይ ዘይኮነ ኣባኻ እውን ኣለካ እዩ ማለት እግዚአብሔር ይመስገን ስለዚ ቃል እግዚአብሔር ልዕል ተመክሮ እዩ ቃል እግዚአብሔር ልዕል ኣድማሳዊ ፍጻሜ እዩ ቃል እግዚአብሔር ቃል ልዕል ትንቢት እዩ እግዚአብሔር ይመስገን ዝጸንዐ ቃል ትንቢት ውሑስ ዝኾነ ቃል እዩ ኣብ ስፍራ ጸልማት ከም ዘብርህ መብራህቲ ጌርና እንድሕር ዳና ውስተቢልና ሰናይ ንገብር ኣለና እግዚአብሔር ዝተመስገነ ይኹን እንጽሊና ቅዱስ እግዚአብሔር አምላኽና ንመስክነካ ንኽብረካ ኣለና በዚ መዓልቲ ዝቓልካ ንካፈል ፍቓድካ ስለ ዝኾነ 160 ክፈሪ ቃልካ ውሽጥና ተዘሪኡ ኣሎ በዚ ቃል እዚ ክንዓቢ ከነስተንትን ኣባና ድማ ፍረ ክረክብ ብሽም ኢየሱስ ክርስቶስ ደጊመ ይጽል ኣለኹ ብጎይታ ብኢየሱስ ክርስቶስም ንህዝቢ ኣምላኽ ካብ ቤት ኣምላኽ ንባረኾ ኣለና ሰሙኑ ዝተባረኸ ይኹን ኣብ ስርሑ ኣብ ህይወቱ ኣብ ኩሉ ዝተባረኸ ይኹን ብጎይታ ብኢየሱስ ክርስቶስም ብምግላጽ ቃልካ ክትባረኽ ይጽል ኣለኹ ብመንፈስ ጸሎት ክትባረኽ ይጽል ኣለኹ ብዕቤት ናይ ቃልካ ክትባረኽ ይጽል ኣለኹ ብጥበብ ክትባረኽ ይጽል ኣለኹ ብፍርሃት እግዚአብሔር ክትባረኽ ይጽል ኣለኹ ብጎይታ ብኢየሱስ ክርስቶስም ዝተረፈ ኩሉ ዘመን ህይወትና ንዓኻ ሓሊፍና ንመካ ጎይታ ብሽም ኢየሱስ ክርስቶስ ኣሜን እግዚአብሔር ይመስገን